መግለጺ ሚኒስትሪ ዜና ድራማ ግብጺ ኣብሳዋን ናይ ሱዳን ዶብ ምዕፃውን ምኽፋትን ዘየስደመመ የለን። እቲ ጽውን ጽዋይ ግን ኣብኡ ዝውዳእ ኣይኮነን። ዝኽርታት ምምሓው ቅዲ ወይ ፋሽን ኮይኑሉ ኣብ ዘሎ መዋእል ሰማዕን ተዓዛብን ምእንቲ ከስተብህል ጸጸኒሕካ ሓቅታት ምንጋር ኣይጽላእን እዩ። ኣብ መወዳእታ ወርሓደ ጥሪ ቅድሚ ኣስታት ክልተ ኣዋርሕ ሃገረ ቐጠር ነቲ ብደገፍ ኢማራት ካብ ኤርትራ ክመጽእ ንዝኽእል መጥቃዕትን ንምግጣም ንዕጡቕ ሓይልታት ሱዳን 3 ሚግ ዝዓይነተን ነፈርቲ ህያብ ሂባ ኣብ ከሰላ ኣሰሊፋተን። ኣብረርተን ከዓ 2 መኮንናት ቀጠርን ሓደ ኢትዮጵያዊን እዮም። ነቶም ኣብረርትን ተልእኾታቶምን ዘመሓድር ከዓ ክፍሊ ድሕነትን ስለያን ኣመንዎ ሙኻባራት ሱዳን እዩ። ኣብ መጀመርያ ወርሒ ለካቴት ወርሒ 2 ቅድሚ ኣስታት 6 ሳምንቲ ሰዓብቲ ናይቲ ብመሓመድ ጅምዓ ዝፍለጥ እስላማዊ ሰባኺ ዝርዝር ኣስማት ኣሎ ካብ ከሰላ ብልዑል ምስጢራውነት ፖለቲካውን ወተሃድራዊ ንጥፈታቶም ከሰላሰሉን ንኣባላቶም ክዕልሙን ምእንቲ ኣብ ለጋስ ቦታ ቤት ጽሕፈት ከፊቶም ምወላ ኣባላቶምን ንጥፈታቶምን ካብ ኤምባሲ ቐጠር ኣብ ካርቱም እዩ። ኣጋያሽን ዓላምን ከዓ ክፍሊ ድሕነትን ስለያን ሱዳን እዩ። ናይ ዝሕዝናያ ዘለና ወርሒ ኣብ ዝሓለፈ 3 ሳምንቲ ቢሉ ማለት እዩ ኣምባሳደር ቀጠር ኣብ ካርቱም ራሽድ ብን ዓብዱራሕማን አልኑዕየሚ ዝመርሖ ጉጅለ ወተሃድራዊ መኮንናት ቀጠር ኣብ ዶብ ከሰላ ዘሎ ጸጥታዊ ኩነታትን ነቲ ኣብ ዝቐረባ እዋን ዝቆመ ሃገረ ቀጠር እትምውሎን ክፍሊ ድሕነትን ስለያን ሱዳን ዝከታተሎን ብስም ኣካል ሓበራዊ ምክልኻል ኣድፋዕ አልሙሽተረክ ሱዳንን ኢትዮጵያን ዝፍለጥ ናይ ኢትዮጵያን ሱዳንን ወተሃድራዊ ኣህዱታት ዝቐምዎ ሓይልታት ንምዕዛብን ዑደት ፈጺሙ። እዚ ኩሉ ሃልኽለኽ ንሃገረ ቀጠር መድለያ ዶ ጥራይ ኢና ንብል። ሚኒስትሪ ዜና 22 መጋቢት 2018 አስመራ።